ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸመረ ህዝቢ ማለት። ዘይብተኽ ዘይንሰሰሰ ኣቦ ስምሪ ናይ ሰላም። ገብረ ዮሃንስ ናምበር 1፣ ሚኪ ብርሃነ ናምበር 2፣ ቅዱሳን ተስፋ ሚካኤል ናምበር 3፣ ዘውዲ ቃሳ ናምበር 4፣ ሳሙኤል ዑቕበ ናምበር 5፣ ማይክ ብርሃነ ናምበር 6፣ ቴዎድሮስ ሚካኤል ናምበር 7፣ እሙን ዓብደልቃድር ናምበር 8፣ መድሃነ እስጢፋኖስ ናምበር 9፣ ኤሪትራዊ ታሪኻዊ ናምበር 10፣ ተስፋ ህይወት ከሰተ፣ ሳሚ ክብሮም፣ ተጋዳላይ YPF DJ ተንበር፣ መሓሪ ጭሕሚ ግርማይ። ህዝቢ ኤሪትራ ስምኹም ስዒራይ ናይ ጥፋት ነፋሪት እንዳወቕዑ ዝዘመኑ ትማል ታሰዱ ክትዕልሉ ሎሚ ደሚምዖ ዓመፅኡ ዓዛብ ዘይበለዎ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞ ፍረ ዘተሰምሪ ኣየ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞ ፍረ ዘተሰምሪ። ግደፍ፣ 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 ግደፍ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነቶም የልቦን መዐየሪ። መሬት ሓቁ ተኾነ ትስዕሩ ሰበባ ብስምረት ኣላይ ዘይትፈቱ ዘለ። መሬት ሓቁ ተኾነ ትስዕሩ ሰበባ ብስምረት ኣላይ ዘይትፈቱ ዘለ። ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን በቃልዕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎድ ኣንበርትን ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገደራ ስምሪ ዓጅበ ደቂ ፍቕሪ ህዝቢ ከይጸለኹም ናብ ልሳን ጎደቦ ስምረት ወይ ሞት ኢልኩም ተዛሪብ ዓደቦ እስክስ መሪሮኩም። ዓደየ ዓደየ ወሌራ ስሙዒኩምሲ ንርትሓትላ ጅጋኑ ወሊዳ ሰይፍለይ ተዓዲላ። ዓደየ ዓደየ ወሌራ ስሙዒኩምሲ ንርትሓትላ ጅጋኑ ወሊዳ ሰይፍለይ ተዓዲላ። ሰዓረ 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 ጽቡቕ ትገሪ ሰዓረ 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 ጽቡቕ ትገሪ። ግደፍ፣ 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 ኣይትኹለፍ፣ ኣይትኹለፍ፣ ኣይትኹለፍ። ዓደየ፣ ዓደየ፣ ሪባይሳ ወለላ፣ ውዕልኩምሲ ድር ተሓቱላ፣ ኪዳኑ ወሊዳ ሰንኪ ተሓቲላ። ዓደየ፣ ዓደየ፣ ሪባይሳ ወለላ፣ ውዕልኩምሲ ድር ተሓቱላ፣ ኪዳኑ ወሊዳ ሰንኪ ተሓቲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ስምረትኩም ደቂ ኤሪ። ሰዓረ፣ ሰዓረ፣ ሰዓረ። ስምረትኩም ደቂ ኤሪ። ሓራይ ሰላም፣ ሰላም፣ ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ህዝብና ህዝቢ ኤርትራ እዩ። ሰላም ክንዓጽድ ከኣ ባህሊ እዩ። ስለዚ ሰላም ከም ዘለኹም ከኣ ኣብዚ ገጽኩም ሪእኩም ኣለኹ። ትሕሽው ሽው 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 ኢልኩም ገለ ብዕራይ ዝተሓርደልኩም ኢኹም ትመስሉ። ስለዚ ሰላም ከም ትብሉኒ ተጠራጢረ ኣይፈልጥን እየ። ኣነ ከኣ ከማኹም። ሓራይ እምበኣር ናይ ሎሚ ምሸት ኣርእስትና ምናልባት ኣባይን ኣብ ሓደ ሳጥናኤልን እዩ ክኸውን መስለኒ፣ ብዙሕ ዕድል ኣይበኩም እየ። ንሳጥናኤል እየ በብሓደ ክምልሰሉ ተረኺብና ኣብ ካልእ ግዜ ማለት እዩ። ሓደ መራሒ መደብ ኣሰና ኣማኑኤል፣ ከምቲ ትፈልጥዎ ብናተይ ኣጸዋውዓ ሳጥናኤል እየ ዝብሎ። ከምኡ እየ ዝብሎ፣ ካብ ቀደም እየ ኣትሒዘ ሳጥናኤል እየ ዝብሎ። ካብ መጀመርያ ክንጅምር ኣትሒዝና ናይ ፕሮፓጋንዳ፣ ናይ ሓሶት፣ ናይ ገለ፣ ናይ ስርቂ፣ ናይ ቀጠፍጠፍ ከምኡታት ስለ ዝኾነ፣ ምናልባት ግን ሳጥናኤል ኩሉ ግዜ ርጉም እንድዩ፣ ከስሕት ክፍትን እዩ፣ ኣይድቅስን እዩ። ሕጂ ኸኣ ን31 ሰላማዊ ሰልፊ ኣሎ። ብዛዕባ ምንታይ ኮን ይኸውን ሳጥናኤል እንታይ ደኣ እዩ ክብል ሕጂ ኸ? ቀደም ሰላም ድየለ ኢሉ ሳጥናኤል ጉስጉስ ነይሩ። ሕጂ ኸ ሳጥናኤል እንታይ እዩ ድብል ዘሎ? ናብቲ ናቱ ቃል ከስምዓኩም እየ፣ መጽን ኢልኩም ስምዕዎ። ኣብ መንጎ ደው እንዳበልኩ ኣነ ኸኣ መልሲ ንሳጥናኤል ክህቦ እየ ማለት እዩ። ስለዚ ናብኣ ከስግረኩም እየ። ትሰምዕ ዘለኻ ህዝበየ፣ ትርኢ ዘለኻ ህዝበየ፣ ህዝብና ፋሕ ምባሉ ከይኣክል መሬትና ይዝመት ኣሎ ህዝበየ። እዋናዊ ሃገራዊ ጻውዒት ኣብ መላእ ዓለም ንእትርከቡ ሃገራውያን ኤርትራውያን። ኣብ 31 ነሓሰ ድሮ ምጅማር ብረታዊ ቃልሲ ናጽነት ኤርትራ 1 መስከረም ኣብ ጀኔቫ ስዊዘርላንድ ብዓለም ደረጃ ሰፊሕ ሰላማዊ ሰልፊ ክካየድ ስለ ዝኾነ፣ ብውዕዉዕ ሃገራዊ መንፈስ ክትሳተፍዎ ትዕደሙ ኣለኹም። ንደመር፣ ንደመር ክብሉና መዓስ ምስ በለልና፣ ንሕናስ ሙሉእ ኣቲና። ኣብ 31 ነሓሰ 2018፣ ኣብ ድሮ ባሕቲ መስከረም ዕለተ ምጅማር ናይቲ ስለ ናጽነት ኤርትራ ዝተኻየደ መሪርን ነዊሕን ብረታዊ ቃልሲ ህዝቢ ኤርትራ፣ ካብ መላእ ዓለም ብዝመጹ ኤርትራውያን ዋልታ ሃገር፣ ኤርትራውያን ኣይንድመር ኣይንጎድል ኣብ ትሕቲ ዝብል ቴማ ሰፊሕ ሰላማዊ ሰልፊ ክካየድ እዩ። እዚ ሰላማዊ ሰልፊ እዚ ካብቶም ቅድሚ ሕጂ ዝተኻየዱ ሰፋሕቲ ሰላማዊ ሰልፍታት ዝፈልዮ ነገር እንተ ደኣ ሃልዩ፣ ሰብኣዊ መሰል እንልምነሉ ዘይኮነ፣ ብቐንዱ ነቲ ብውልቀ መላኺ ኢሳያስ ኣፈወርቅን ውሑዳት ጭፍርኡን ኣብ ሓደጋ ኣትዩ ዘሎ ልኡላውነት ሃገርና እነውሕሰሉ፣ ንውጹዕ ህዝቢ ኤርትራ ካብ ስቓይን መከራን እነድሕነሉን ሕድሪ ጀጋኑ ሰማእታትና እነኽብረሉን ክቡር መዓልቲ ብምዃኑ እዩ። ከም ልሙድ፣ ኣብ ፊት ቤት ጽሕፈት ውድብ ሕቡራት ሃገራት እንገብረሉ ዘለና ምኽንያት ድማ፣ እቲ ምልካዊ ስርዓት ከም ዘይውክለና፣ ኣብ ምሕላው ናጽነትና ሓደ ድምጽን ሓደ ዕላማን ከም ዘለና ማሕበረሰብ ዓለም ምስክር ንክኸውን እምበር፣ መሰል ዜግነት ክተኽበልና ስለ እንጽበ ኣይኮነን። እንታይ ደኣ፣ ኣብ መወዳእታ ናይቲ ሰፊሕ ሰላማዊ ሰልፊ ውድባት፣ ሲቪክ ማሕበራት፣ ደለይቲ ፍትሒ፣ ደገፍቲ መንግስቲ ተባሃሂልና ከይተፈላለና ሓቀኛ መሪሕ ኤርትራውያን ዲያስፖራ ኮይኑ ብሓደ ድምፂ ዝዛረብ፣ ስለ ሃገርን ህዝብን ኤርትራ ዲፕሎማስያዊ ኣፈኛን ቅልጽምን ኮይኑ ኣህጉራዊ ርክባት ዘካይድ፣ ኣብ ኤርትራ ሃጓፍ ንኸይፍጠር ከነበርክቶ ዝግባአና እጃም ዘወሃህድ፣ ኣብ ባይታ ክሳለጥ ዝግብኦ ግብራዊ ስራሓት ዝመርሕ፣ ምስ ኣብ ውሽጢ ኤርትራ ዘለዉ ጥፍኣት ሃገር ዘሻቐሎም ሃገራውያን ምትእስሳር ዝፈጥር ወግዓዊ ኣካል ብግዝያዊ መዝነት እንመርጸሉ ኣጋጣሚ ኮይኑ፣ ነዚ ዝተጠቕሰ ግዜ ዘይህብ ህጹጽ ዕማማት እናማልአ ቀዋምነት ዘለዎ ሕጋዊ ኣካል ንምምስራት ዘድሊ መስርሕ ዘካይድ ክኸውን እዩ። እዚ ኸቢድ ዕዮ እዚ ሽዑ ኣብቲ ሰላማዊ ሰልፊ ተጀሚሩ ዝውዳእ ዘይኮነ፣ ኣቐዲሙ በብሃገሩ ተሰሪሕሉ ዝጸንሕ ክኸውን እዩ። ስለዚ ብቐንዱ ኣብ ነፍሲ ወከፍ ሃገር ዘለዋ ህዝባዊ ምንቅስቓሳት፣ ውድባት፣ ሲቪካውያን ማሕበራት ይኹኑ ግዱሳት ባእታታት፣ ኮታ ዝተወደበን ዘይተወደበን ኤርትራዊ ዜጋ ማዕረ ማዕረ ምጉስጓስን ምድላውን ንሰላማዊ ሰልፊ ብሓባር ተራኺበን ክሳዕ እቲ ዕለት ሰላማዊ ሰልፊ ወከልተን መሪፀን ክጸንሓ ትጽቢት ናይ ኩሉ ኤርትራዊ እዩ። ከም መዛዘሚ ናይቲ ሰላማዊ ሰልፊ ኣብ ዝካየድ ጽምብል ከዓ ካብቶም ዝቐረቡ ወከልቲ ብስምምዕ ኣኼበኛታት ቁጽሪ ድሕሪ ምውሳኑ ነቲ ዕማማት ዝበቕዑ መራሕቲ ተመሪጾም ነቲ ኣህጉራዊ ኣካል ከቕምዎ እዮም። ስለዚ እቲ ሰላማዊ ሰልፊ ብኣውርኡ ንተልእኾ ናይቲ መሪሕ ኣካል ዘጽድቕ ኣጋጣሚ ክኸውን እዩ። ከምዚ ዝኣመሰለ ብደረጃ ዓለም ንኤርትራውያን ዲያስፖራ ዝጥርንፍ ኣካል ካብ ነዊሕ እዋን ኣብ ልቢ ብዙሓት ከም ዝጸንሐ፣ ብዙሓት ክንቀሳቐስሉ ከም ዝጸንሑን ዝፍለጥ እኳ እንተኾነ፣ ብሰንኪ ጉድለት ተሳታፍነት ህዝቢ ከይተዓወተ ጸኒሑ ኣሎ። ሎሚ ክዕወት ምዃኑ እንተኣማመነሉ ምኽንያት ድማ ኣብ ስደት ዝነብር ህዝብና ንሓደገኛነት ናይዚ ኣብ ሃገርና ተኸሲቱ ዘሎ ኩነታት ተገንዚቡ ምሉእ ቅርብነቱ የርኢ ብምህላው እዩ። ህዝቢ ካብ ጻት ናብ ጻት ሃየባ ገለ ንግበር ስለ ዝበለ ዝብገስ ዘሎ ህዝባዊ ስጉምቲ ምዃኑ ድማ ኣብ ባይታ ዘሎ ኩነታት ምስክር እዩ። ስለዚ ውሕስነት ምዕዋቱ ግብራዊ ተሳታፍነት ህዝቢ ኣብ ባይታ ስለ ዝኾነ፣ እቲ ህዝቢ ኤርትራ ብምሉኡ ንዝሓለፈ 60 ዓመታት ዝኸፈሎ መስዋእቲ ባኺኑ ከይተርፍ ዝሻቐል፣ ብድሕነት ህዝብን ሃገርን ዝግደስ ኤርትራዊ ዜጋ ዝገደፈ ገዲፉ ኣብዚ ነዚ ወሳኒ መድረኽ ዘስግር መሪሕነት ንምምራጽ ዝካየድ መስርሕ እዋናዊ ኣበርክቶ ክገብር ሓላፍነት ክስምዖ ይግባእ። ኣብዚ እዋን እዚ ሃገርና ኤርትራ መንግስቲ ስለ ዘይብላ፣ እቲ ውልቀ መላኺ ባዕሉ እውን ከም ዝበሎ ውክልና ንቀዳማይ ሚኒስተር ኢትዮጵያ ስለ ዝሃቦ፣ ደገፍትን ተቃወምትን መንግስቲ ተባሃሂልና ዘፈላሊ የብልናን። እንተ ባዕልና መንግስቲ ኮይንና፣ እንተ ሶሻል ናይ ትካለት ዝጣየስ መንግስቲ ኮይንና፣ ምእንቲ ድሕነት ህዝብናን ሃገርናን ብሓደ ድምፂ ብሓባር ደው እንብለሉ እዋን በጺሑ ኣሎ። ነዚ ዕላማ እዚ ንምዕዋት ኩላትና ብሓድሽ መንፈስ ተበጊስና፣ ሕልናን ልቦናን ብዝመልኦ ኣገባብ እንተሰሪሕና ዘይንዕወተሉ ምኽንያት የልቦን። ኤርትራውያን ኣይንድመር ኣይንጎድል። ሎሚ ዘይከተተ ብደው ከም ዝሞተ ኢልና ብሳቮያ ብሓባር ነዚ ቅዱስ ዕላማ ንበገስ። ምልኪ ይፍረስ፣ ሕጊ ይንገስ። ህዝቢ ኤርትራ ክዕወት እዩ። ሕድሪ ሰማዕታትና ተኸቢሩ ክነብር እዩ። ኡፍ! መይትኩም ዶ? ተተኪስኩም ዶ ሕጂ? ከምዚ ኸማይ ዶ ትእዝንኹም ምስማዕ ኸዲኩም ጸኒሑ? ሓቀይ ደይ ሓስየ መን እዩ ኸ ዝዛረብ ዘሎ? ንመን እዩ ወኪሉ ዝዛረብ ዘሎ? ከምዚ ንኸማይ ዶ ጭንቀት ገይሩልኩም ወላ ደሓን ኢኹም? ሳጡ መዓረይ በል መልሲ ክህበካ እየ፣ ተዳሎ ኢኻ። ኣንታ ረዲ ሓሶት። ሕራይ መደብና መደብ ደቂ ሓደ ልቢ ኩሉ ግዜ ቀዳምነት ንዓኹም እየ ዝህበኩም፣ ግን ኣነ ባዕለይ መልሲ ከዳልወሉ ምስቲ ሓፂር ግዜ ዘለኒ ኣነ ንዓይ ክትህቡን ኢኹም ሎም ምሸት ማለት እዩ። ምኽንያቱ ንሳጡ ካብዚ ክፅሕፎ ክዛረቦ ፀኒሐ እንዲ ክወፅእ ፀኒሐ። ሳጥናኤል መን እዩ? ከምቲ ንስኹም ትብልዎ መርሓ ኣሰና ዋላ ሽግርና ድያ ትበሃል ዋላ ገለ ከምኡ እዮም ዝብልዋ ብሓፂሩ ኣማኒኤል ኢኹም ትብልዎ። ብኣማኒኤል ትፈልጥዎ ትኾኑ። ኣማኒኤል ንኤርትራሲ እንታይ እያ ትብፅሖ? ንኤርትራሲ ብኸመይ እዩ ድሓልየላ ኣማኒኤል ወይ ሳጥናኤል? ሳጥናኤል ኣበየናይ ኮይኑ እዩ ንሃገረ ኤርትራ መንግስቲ የብላን ዝብል? ኣይንድመር ኣይንጎድል ዝብል ሳጥናኤልሲ መን ምስ መን እዩ ክድምረና ደልዩ? ኣቶ ሳጥናኤል ምስ ኣቶ መለስ ዜናዊ ዘይኮንካን ኢኻ ሃገረ ኤርትራ እንኮ ምርጫና እቲ ዘሎ ስርዓት ተበቲኑ ህዝባዊ ግንባር ስነ ሓሳብ ህዝባዊ ግንባር በቲና ዓባይ ትግራይ ንምምስራት ንጓየ ኣለና ትብል ዝነበርካ ትማል ትማል ዘይኮንካን ኢኻን ኣቶ ሳጥናኤል። ሕጂ ደኣ ሃገረ ኤርትራ እንታይ ስለ ትብፅሓካ እያ ከምኡ ኢልካ ትዛረብ ዘለኻ ሳጡ? ንሕና ኤርትራውያን ቀደም ተደሚርና ኢና ክትፈልጥ፣ ብዘይካኻ ማለት እዩ፣ ብዘይ ሳጥናኤልን ሰዓብትኻ ድሙራት ኢና ቀደም። ብምንታይ ተደሚርና? ከምዚ ኸማኻ ብሓሶት፣ ብጥልመት፣ ብክሕደት፣ ብስርቂ፣ ብምጥፍፋእ ኣይኮንናን ተደሚርና። ከብርሃልካ ርእስኻ ርእሲ ደርሆ እንድዩ ኣብርህ ከብለልካ እየ። ከምዚ ኸማኻ ገንዘብ ህዝቢ ክመሃረሉ ኢሉ መፂኡ ዝጠልም ኣይኮነን ወይ ዝሰርቕ። ንሕና ልእላዊት ሃገርና ደም ሰማእታት ዝተኸፍላ ምዃና ንፈልጥ፣ ብሓድነትና ፍሉጣት፣ ብፍቕርና ፍሉጣት፣ ብልእላዊ መሬትና ዝመፀና ጸላም ዓይኒ ምዃንና ፍሉጣት፣ ኣይንሰርቕ፣ ከምዚ ኸማኻ ኣይንሕሱ፣ ብሃገርና ዝመፀና ኣይንፈቱ፣ ሓያል ሃገራዊ ንቕሓትን ሓያል ውዳበን ዘለና ቀደምና ድሙራትን ጽፉፋትን ኢና። ትሽዓተ ብሄራት ኣብ ሓንቲ ልቢ፣ ኣብ ሓንቲ ቅርዓት ከዓ ከምዚኣ ኢልና ጥሙራት ኢና። ሕጂ ኣይኮንካን ናይ ምድማርን ናይ ምጉዳልን ስኻ ዜሮ ክላስ ንዓና ንህዝቢ ኤርትራ ክትምህረና። እናሰምዐ ዝሞተሲ፣ ጸዊዕኻዮ ነይሰምዕ ዝበሃል ክትሰምዕ ኢለ እኳ ኣይኮንኩን፣ ግን ንህዝብና ገለ ሓደ ሓደ የዋሃት ከይተጋጊ ኢለ እምበር ንስኻ ብደውካ ከለኻ ዝሞትካ ሬሳ፣ ገንዘብ ህዝቢ ሰሪቕካ፣ እንደገና ብሓንጎል ደቂ ሰባት ክትሰርቕ፣ ሃገር ክትብትን፣ ብገንዘብ ተዓሲብካ ኣብ ዓዲ እንግሊዝ ትቕመጥ ዘለኻ ሳጥናኤል፣ ሃገር ኤርትራ ንዓኻ ኣይትብፅሓካን፣ ዋላ ንደቅኻ ደቂ ደቅኻ ከማን። ሳጥናኤል ከምዚ ኸማኻ ኣብ ሃገር ኤርትራ ዘርኦም ኣይኣትዉን እዮም። ምኽንያቱ ዋናታት ኣለዋ። ከምዚ ኸማኻ ዝሰርቁን ዝሕስዉን ዘይኮኑ፣ ጠምዮምን ዓሪቖምን ደሞም መስዋእቲ ከፊሎም ኣለናልካ ሃገረይ ዝብሉ። መንግስቲ የብላን ከኣ ኢልካ። እስኪ በል ኪድ መንግስቲ ዘይብላ ትኾናስ ናብኣ ገጽካ ተንከስ በል። እስኪ ብታ ቦርዶር ናይ ሱዳን ቅልቅል በል። እስኪ ብታ ቦርዶር ናይ ዛላምበሳ ቅልቅል በል። ቁሩብተይ ሓደ ጫማ፣ ሓደ ጫማ ርግጽ ኣብል። መንግስቲ ኣለዋን የብላን ኣዳዕዲዕኻ ክትፈልጥ። ከምዚ ኸማኻ ሰራቒ፣ ከምዚ ኸማኻ ሓሳዊ ንሃገረ ኤርትራ መንግስቲ ኤርትራ ኣይፍቅድን እዩ ክዕንድር። ኣይንድመር ኣይንጎድል፣ ንሕና ድሙራት ኢና ቀደምና። ትሽዓተ ብሄራት ድሙራት ኣብ ሓንቲ ቅርዓት፣ ኣብ ሓንቲ ዕላማ። እዛ ትሪኣ ዘለኻ ሰንድቕ፣ እዞም ተሰቒሎም ዘለዉ ከዓ ቁፀሮም፣ እዚኦም ድሙራት እዮም። ኣብ መንጎ እዚኦም ዝኣቱ ወይልኡ የለን፣ ኣብ መንጎ እዚኦም ዝኣቱ ነዚኦም ዘጉድሎም ከዓ የለን። ከምዚ ኸማኻ ግን ዘጉድል ኣሎ። ንመንግስቲ ኤርትራ ኣናሹ፣ ንሱ ጻድቕ ክመስል፣ ንነብሱ ድዕቢ፣ ንጀጋኑ ከዓ ከናሹ ዝውዕል ከምዚ ኸማኻ ሳጥናኤል ህዝብን መንግስትን ኤርትራ ፎቕ ኢሉ እንቱፍ ኢልካ ንመን ክተደናግር ሕጂ ከደሊኻ? ሓደ ክልተ ከይደናገሩ ሓቂ ከይመስሎም እዩ። ሳጥናኤል ኣብ ግዜ እዚ ቅድሚ ሰላም ምምፅኡ እንታይ እዩ ድብል ነይሩ? ዓባይ ትግራይ ንምምስራት ምስ መለስን ሰዓብቶምን ድጉስጉስ ዝነበረ፣ ብገንዘብ ወያነ ተዓሲቡ ሃገር ክሸይጥ ካብቶም ቀዳሞት ዝተረኽበ፣ ብገንዘብ ህዝቢ ክመሃር ተሰዲዱ ገንዘብ ህዝቢ በሊዑ ሰሪቑ ዝደቀሰ፣ ሕጂ እውን ብገንዘብ ድዕሰብ ዘሎ፣ ሰሪሑ ሓደ መዓልቲ ኣማኑኤል ርእዮ ዝብል ሰብ የለን። ተን ድረኽበን ቁሩብ ቁራቦ ካብ ወያነ ንህዝቢ ኤርትራ ፋሕፋሕ ኣቢለ ንሃገር ኤርትራ ከረክበኩም ዝብል ቀዳማይ ጭርሖ ልኡኽ ናይ ጭፍራ ወያነ ዝነበረ ነበር እዩ። ሕጂ ኮይኑ ነበር እዩ። ሕጂ ኣይንድመር ኣይንጎድል። ሕጂ እውን ድሙራት ኢና፣ ዝጎድለና እውን የብልና። እቲ ሻሂ ብቐጠፍ ዘረባ ብሸጠፍ ትጥቀመሉ እስኻ፣ ነዚ ናትካ ርእሲ ዜሮ ክላስ ኣሚኑ ሰሚዑ ድጋገ ኤርትራዊ ኣለና ኣይብልን እየ ኣነ። ብምንም ተኣምር ዝተጋገነ ይኣኽለና። ምስ መን ኢና ክንድመር? እስኻ ደለኻዮ ምስ ማሕበር ለማኖ ትግራይ ክንድመር ዘይኮናስ፣ ዘርኢ ኤርትራ ኣጽኒትካ ብዘርኢ ትግራይ ክትመሓደር ኤርትራ ቀዳማይ ጭርሖኻ ዝነበርካ ኢኻ። መራሒ መደብ ኣሰና ሳጥናኤል። ንዘርኢ ኤርትራ ካብ ወዲ 5 ዓመት ንላዕሊ ክጸንት ከም ዘለዎ፣ ብፍላይ ወዲ ተባዕታይ ጭርሖ ማሕበር ለማኖ ትግራይን ሰነድ ናትካ እውን ብኸምኡ እዩ ዝኸይድ። እሱ እዩ ስራሕኻ ከዓ ንስኻ። ምሽ ንዓና ክትድንግጸልና ንህዝቢ ኤርትራ ንስኻ፣ ንህዝቢ ኤርትራ ኣጽኒተ ዓባይ ትግራይ ክምስርት እየ ዝበለ ስርዓት ማሕበር ለማኖ ትግራይ ቀዳማይ ካብቶም ልኡኻትን ካብቶም ሓሰውትን መዳኸርትን ዕሱብ ናቶም ኢኻ። ንመን ደኣ ትፈልጦ ንህዝቢ ኤርትራ ንስኻ? ኣበይ ትፈልጦ ንህዝቢ ኤርትራ? ብኸመይ ትሓልየሉ ንህዝቢ ኤርትራ? ህዝቢ ኤርትራ ከማኻ ከምዚ ከማኻ ሓደ ለሓሲ እግሪ ወያነ ድሓጽብ ብቁሩብ ቁራቦ ሃገር ድሸይጥ ኣይታለልን እዩ። ክትፈልጥ ግን ሓደ ክልተ ምናልባት ቆልዑት ከይታለሉ ኣብዚ ዘመን ንሕና ዘለናዮ ብኣኻ ዝታለል እንተሎ ብደው ዝሞተ ጥራይ እዩ። ንሕና ክንድመር ኢና። ምስ መን ኢና ክንድመር? ምስ ኢትዮጵያ ክንድመር ኢና። ብምንታይ ክንድመር ግን? ዜሮ ክላስ እንዲኻ? ቻርኮል ሓዝ፣ ሰሌዳ ተሎ ኣብቲ ቅድሜኻ፣ ፒሮ ሓዝ፣ ወይ ከዓ እርሳስ ሓዝ፣ ደሓር ክድምሰስ እዩ። ምስ ኢትዮጵያ ክንድመር ኢና። ብምንታይ? ብዕቤት፣ ብብልጽግና፣ ብኢንቨስት፣ ትራንስፖርት፣ ብወደብ፣ ብኣየር፣ ብመርከብ፣ ብኩሉ ነገር ንሕና ክንድመር ኢና። ሃገራዊ ንቕሓት ዘለዋ ሃገር ምስ ጎረቤታ ይኹን ምስ ካልእ ድሌታ ክትድመር ትኽእል እያ። ከምቲ ንስኻ ትምነያ ኣይኮነትን ኤርትራ ተበቲና መጋበርያ ናይ ማሕበር ለማኖ ትግራይ ክትከውን። ብገዛእ ርእሳ ትመሓደር ሃገር፣ ሃገረ ኤርትራ ምስ ኢትዮጵያ ተደሚራ ብብልጽግናን ዕቤትን ብሽርክነትን ተደሚራ እያ። ሕጂ ወደብና ኢትዮጵያውያን ክጥቀሙሉ እዮም። እቶም ዝፈላለዩ ከምዚ ከማኻ ዝነበሩ ዋላ መራሕቶም ጠፊኦም፣ እቶም ህዝቢ እውን ምስኦም ክሰርሑ እዮም። ተጋሩ ኣብ ሃገረ ኤርትራ እውን ኢንቨስት ክገብሩ እዮም። ክትውሕጦ ዘለካ ኢትዮጵያውያን እዮም፣ ብሽርክነት እዮም ምሳና ዝድመሩ። ብሃገር ግን ኣይድመርኒ። ኤርትራ ተደመረ ኢትዮጵያ ክልተ ሃገር እየን ትኾና። ርእሲ እንተለካ እንታ ዜሮ ክላስ። ኤርትራ ተደመሮ ኢትዮጵያ እንታይ እያ ክትከውን? ሓንቲ ኢትዮጵያ ከመይ ጌራ? እታ ER ከ ናበይ ክትድምስሳ ደሊኻ? ER ተደመሮ ET እንታይ እዩ ተደሚሩ? ኣይከውንን እዩ። ክንጎድል ኢና እንተትኸውን፣ ኤርትራ ዝጎደሎ ኢትዮጵያ እንተትኸውን፣ ምናልባት ይኸውን ሓደ ኢትዮጵያ ክትብል ትኸውን ኢኻ። ንሕና ግን ምስ ኢትዮጵያ ንድመረሉ ምኽንያታት ዜሮ ክላስ ብብልጽግናን ብሰላምን ብዕቤትን ብስራሕን ብትምህርትን ክንድመር ኢና። ሕጂ እውን ክትውሕጦ እዩ ዘለካ። ከምቶም ንዓኻ ዝለኣኹኻ ግን ከይመስለካ፣ እሶም ከይመስለካ፣ እሶም ሞይቶም እዮም ምሳኻ። ስርዓት ማሕበር ለማኖ ትግራይ ኦረዲ ዴድ ምሳኻ ሞይቶም እዮም። እቶም ንህዝቢ ኤርትራ ኣጽኒቶም ኣብ መቐለን ኣኽሱምን ዝፈረያ ጭቓዊት ኣብ ኣስመራ ከዕብዩ ዝጽዕሩ ዝነበሩ ስርዓት ማሕበር ለማኖ ትግራይ ንህዝቢ ኤርትራ ናብ ባሕሪ ኣጽኒትካ፣ እቲ ስትራተጂ ናይ ማሕበር ለማኖ ትግራይ ንስኻ ኸኣ ካብቲ ክገብር እየ ኢልካ ትእዛዝ ናይ ማሕበር ለማኖ ትግራይ ወሲድካ ብገንዘብ ተዓሲብካ ንኤርትራ ምጽናት ዝወፈርካ ሓደ ኣካል ኢኻ። ብኸምኡ ግን ኣይኮነን ሎሚ። ኢትዮጵያ ሃገር ኣለዎም፣ ኤርትራ ሃገር ኣለና፣ ወደብ ኣለና፣ ወደብና ክጥቀሙ እዮም። ብጽርግያ ክንራኸብ ኢና። ክትፈልጦ ዘለካ ኣበይ ደኣ ክትፈልጦ ኢልካ ወዲ ማሕበር ለማኖ ትግራይ ንገዛእ ርእስኻ እምበር ብዛላምበሳ ክንራኸብ ኢና፣ ብዓዲ ኳላ ክንራኸብ ኢና፣ ብባድመ ክንራኸብ ኢና፣ ብሑመራ ኦም ሓጀር ክንራኸብ ኢና፣ ብማካይኑን ክንራኸብ ኢና ምስኦም። ብሕጊ ኢና ግን ንራኸብ። ምሽ ከምዚ ናትካ ብስርቅን ቀጠፍጠፍን ንህዝቢ ኤርትራ ኣጽኒትካ ንትግራይ ምንጋስ ኣይኮነን። እሶም ሃገር ኣለዎም፣ ብሕጊ ሃገር ናቶም ይመሓደሩ። ኣብ ሕጊ ሃገሮም ኣይንትንክፍ፣ ኣብ ሕጊ ሃገርና ኣይትንክፉን እዮም። ኣብ ዓዶም ዝለመድዎ ቀጠፍጠፍ ኣብ ዓድና መጺኦም እውን ኣይነግሱን እዮም። ከምቲ ንስኻ ትደልዮ ኣይኮነን። ብሕግን ስርዓትን ዝመጽእ ኢትዮጵያዊ ክሰርሕ ግብኦ፣ ኣብኡ ከይድና እውን ብሕግን ስርዓትን ክንሰርሕ ይግብኣና። መንነትና ግን መንነት ኤርትራዊ እዩ። ምስ ማንም ሃገር ኣይድመርን እዩ። ምስ ቻይና ኣይድመር፣ ምስ ስዑዲ ኣይድመር፣ ምስ የመን ኣይድመር፣ ምስ ኢትዮጵያ ኣይድመር። መንነት ኣይድመርን እዩ። ልቢ ግበር ዜሮ ክላስ። ስለዚ ንኻልኦት ከይተስሕት ከምኡ ኢልካ ግን ምድማር ምድማሩ ብምንታይ ኢኻ? ምስ ተጋሩ ዲኻ ክትብል ደሊኻ? ኣይንድመርን ኢና ዋላ ምስ ተጋሩ። ሰሙን ኢትዮጵያ ስለ ዝኾኑ ኣይንድመርን ኢና። ካልእ ብልቀ መላኺ ክትብሎ ኣለኻ። ውልቀ መላኺ ከምዚ ከማኻ ውልቀ ዕሱብ ዝበሃል፣ ውልቀ መላኺ ዝበሃል ኣብ ኤርትራ የለን። ውልቀ መላኺ ዝበሃል የለን። ከምዚ ከማኻ ሰማይ ጠቀስ ክሰርሕ፣ ኣብ ዘይ ዝሰርሖ ገዛ ኣዳራሽ ዝድቅስ፣ ከምዚ ከማኻ ደቁን ደቂ ደቁን ኣብ ዝለዓለ ደረጃ ከብፅሕ ሓስዩ ቆሪቡ ሰጊዱ ዝመርሕ ውልቀ መላኺ የብልናን። ዕድመ ንእስነቱ ካብታ ትብላ ዘለኻ ኣብ 1961 ዝጀመረ ብረታዊ ቃልሲ ህዝቢ ኤርትራ ከምቲ ንስኻ ትትምነዮ ዘለኻስ ኣብ ድሮ ኢልኩም። ሓላሚ ናይ ቀትሪ ዓዋተ ክጅምር ከሎ ከምዚ ከማኻ ኣብ ቆሙሽ ኣዲኡ መዓስ ኮይኑ እሞ ኣብ ለንደን ኮይኑ ጀሚርዎ። ኣብ ጎባ ኣዳሊ ጀሚርዎ። ከምዚ ከማኻ ሰያነ ኣብ ስሪኡ ይኮነን ጀሚርዎ። ኣብ ጎባ ኣዳሊ ጀሚርዎ። ንስኻ ኣብ ጀኔቭ ክትጅምሮ ደሊኻ ሸያነ ከምዚ ከማኻ ግን ብምንም ተኣምር ኣይጅምርን እዩ ብረታዊ ቃልሲ። ክትሓልም እንተነበርካ ግን ናይ ቀትሪ ሕልሚ እሞ ሕልምኻ ከማን ዋላ እቲ ናይ ቀትሪ ደው ኣብሎ እንታይ ገደሰካ? ሓራይ ውልቀ መላኺ ዝበሃል ግን ከምዚ ከማኻ እምበር ካልእ የብልና። ኣብ ምሕላው ናጽነትና ንሳተፍ ዶ ኢልካ? ምሕላው ናጽነት ካብ ለንደን ኮይና ድያ ትሕሎ? ኣንታ ቆምሽጢ፣ ምሕላው ከም ናትካ ኣብ ለንደን ኮይና ናጽነት ኣይኮነትን ትሕለው። ኬድ ግንባር ብርየ ኣብኡ ኣለውኻ ድሕልው። ኣብ ግንባር ባድመ ኣለዉ ኣብኡ ኣለውኻ ድሕልው። ዓሊቴና መረብ ሰቲት ኣብኡ ኣለውኻ ከምዚ ከማኻ ድሕስው ዘይኮኑ ብግብሪ ንሃገር ኤርትራ ዝጠንቀፋ ወይሉ ድብሉ። ምሕላው ናጽነት ዝበሃል እሶም እዩ። ሞባእ ዝተኸፍሉ እውን ኣብኡ ኣለውኻ። ልእላውነት ከይድፈር። ንስኻ ግን ኣይትፈልጣን ኢኻ። ቀደም እፈልጣ ነይረ ኢልካ ሎሚ ኣይትፈልጣን ኢኻ። ንናጽነት እኳ ኣሽሓት እንተተኸፍልዋ ንልእላውነት ከይትድፈር እውን ኣሽሓት ከፊልናላ ኢና። እሳቶም እዮም ንናጽነት ከይትድፈር ኢሎም ዝዛረቡ ዘይኮኑስ ብግብሪ ዝስውኡ ዘለዉ። ንስኻስ እንታይ ኣበይ ኮንካ? ኣብ ለንደን ኮንካ ንናጽነት ከይትድፈር ትብል? እምበርከ ልቢ ኣለካ ድዩ ንምዃን? እምበርከ ኣእምሮ ኣለካ ድዩ? እንተተጸሊልካ ሸውዓተ ማጨሎት ከይድካ ትሓጽብ። ስድራ እንተለዮም ካ እሰሩ ንበሎም። ካብኡ ሓለፈ ተረፈ ግን ይኣክል። Game is over። ብህዝቢ ኤርትራ ኣይትሸቅጥ ኣንታ ኣለዋ ስብሖ። ሕራይ ከይተፈላለና ተቃወምትናን ደገፍትናን ኣበይ ደኣ ነርካ ሕጂ? ኣበይ ነርካ? ከመይ ጌርና ደኣ ኢና ንሕና ንስኻን ክንድመር? ተቃወምቲ ዝበሃል የብልናን። ሓሰውቲ ከምዚ ከማኻ ግን ኣለዉ። ሰማይ ዝሃገርካ ንሃገረ ኤርትራ ከይትድፈር ኢሉ ዝሕሉን ንሃገረ ኤርትራ ክሸይጥ ዝውዕል ለይትን ቀትርን ከመይ ጌርና ክንድመር ምሳኻ? ኣይትሓስብን? ቁሩብ ከም ሰብ ምሳኻ ምስ ሓሳዊ ድድመር ሰብ ኣሎ? ልእላዊት ሃገር ከይትድፈር ኢሉ ኮፍ ኢሉ ድሓድርን ድውዕልን ረሃፁ ርሂፁ ኣለኹልካ ሃገረይ ዝብልን ምሳኻ ምስ ሓሳዊ ሃገር ዝሸይጥን ክድመር ኢልካ ትሓስብ ተለኻ ዕቡድ ኢኻ፣ ጽሉል ኢኻ። ዜሮ ክላስ ምዃንካ እኮ ንፈልጥ ኢና። ስለዚ ምሳኻ ድድመር ኤርትራዊ የብልና። ክድመር እየ ዝበለ ናይ ገዛእ ርእሱ እዩ። ግን ምናልባት ኣእምሮ ዝሰሓተ ሰብ ጥራይ ክኸውን ምሳኻ ድድመር ግን የብልና። ጀኔቭ ከይድካ ክትዕንድር ክትገለ ክትጉን ኢኻ ለማኖ ወዲ ለማኖ ሒዝካ እንተኾነ ግን ኤርትራዊ ምሳኻ ድኸይድ ኣሎ ይብልን ኣነ። ሓራይ ኣብ ባይታ ክንሰርሕ ኣለና። ኣበይ ናይ ባይታ? ኣብ ለንደን። ለንደን ናይ እንግሊዛውያን ባይታ ደሎ ኣብ ግንባር ባድመ፣ ባይታ ደሎ ኣብ ዓሊቴና መረብ ሰቲት፣ ባይታ ደሎ ኣብ ዲጋ ገርሰት፣ ባይታ ደሎ ኣብ ዲጋ ዓዲ ሃሎ። ኪድ ኩሉ ክንደይ ኢለ ክጽብጽቦ። እሶም እዮም እቶም ብኣካል ክንሰርሕ ዝብሉ ዘለዉ፣ እሶም እዮም ከኣቶም ዝሰርሑ። ብማዕዶ ክንሕሱ እንተኢልካ ሓሰውቲ ትስእን ኢኻ ድለ። ኣብ ረድዮ ወጋሕታ ገለ መለ ሃሰስ በሎም። ኤርትራውያን ተመሲሎም ዝሽቅጡ። ብኣካል ክንሰርሕ ዝብል ግን ኣብ ለንደን ኮንካ ትሰርሕ ሃገር የለን። ብስራሕኻ ምሳኻ ዝድመር የለን። በየናይ ዓንቀጽ? ንስኻ ሓሳዊ፣ ቀጣፊ፣ ሰራቂ፣ መደናገሪ፣ ዕሱብ። መን እዩ ንዓኻ ኤርትራዊ ኢሉ ክኣምን ምሳኻ ድኸይድ? ስለዚ እቲ ዕሱብነትካ ምሳኻ ብተግባር ዝሰርሕ እውን የብልናን ክብለካ ፈቱ። ውድባትና፣ ሲቪካዊ ማሕበራትና ናይ እንዳ መን ውድባት እየን እዚአን? ኣበይ ዘሎ? ኣበይ ይርከባ? መን በሃል መርሐ? ዓይነት እየን ሲቪካዊ ማሕበር ትብለን ዘለኻ ንስኻ? ኣይትሓስብን ዲኻ ቁሩብተ? ንመን ክተታለል ሕጂ ኸ? ንመን ከተተዓሻሽ? ውድብ የብልኩም፣ ሲቪካዊ ማሕበር የብልኩም፣ ወላ ገለ የብልኩም፣ ትድምርዎ የብልኩም፣ ተጉድልዎ የብልኩም፣ ትምልእዎ የብልኩም፣ ተሃንፅዎ ሃገር የለ፣ ተፍርስዎ ሃገር የለ። ንስኻትኩም እተን ትረኽብዎ ነበርኩም ቁሩብ ቁራቦ ናይ ምልማፅ ፃሕሊ ኣብቂዐን ሕጂ እንኮ ምርጫ ደላትኩም ግን እቶም ሲቪካዊ ማሕበርን ውድባትን ትብሎም ዘለኻ እቶም ናትካ ውድባት ሰብ ጸሊም ሻንጣ ንዓዲግራት ወይ መቐለ እሞ ኸይዱ ተረፍ መረፍ ደሓብእዎ፣ ተረፍ መረፍ ደሓብእዎ ስርዓት ማሕበር ልማኖ ትግራይ ኣብቲ ናቶም ገዛውቲ ገለ መለ ጭንን በሉ። ንዓኹም ተሰሊዑ ቁም ነገር ክትገብሩ ኢሉ ገንዘብ ድህብ ተሎ ኣእምሮ ዝተጸለለ እዩ። ውድብ ዝበሃል ከዓ ተቃዋሚ ውድብ የብላን ኤርትራ። ዝገርመኩም ውድብ ዝበሃል የብላን። መርሐ መን ምበልኩኻ የለን ግን ኣይትምልስን ኢኻን። ሰረቕትን ሓሰውትን መደናገርትን ግን ኣለዉ። ጽህም ጸሊም ሻንጣ ንዓ እከለ፣ ንዓ እከለ፣ ንዓ እከለ ክትብለን ትኽእል ኢኻ። እዚኦም ግን ንኤርትራ ድውክሉ ይኮኑ። ኣባላት ተቃወምትን ውድባትን እውን ናይ ኤርትራ ኣይኮኑን። ስለዚ ኮለል ኣይትበል፣ ሲቪካዊ ማሕበር ኣይትበል፣ ውድባት ኣይትበል፣ ውድባት ናይ ወያነ ልኡኻት ኢልካ ጥራይ ከሎ ሕለፎ። ዓራይ ሎሚ ሃገራዊ መንእሰይ ወይ ኤርትራ ብሓፂሩ ኣብ ዲያስፖራ ዘሎ ህዝቢ ማለት እዩ። ኣታ ዘይትምሕሩናታ ኣነ ዝኾነ ይኹን ኣይቅበልኒ። ሕጂ ምቕባል የለን፣ ምቕባል የለን ፕሊዝ። ስለዚ ስነ ስርዓት ግበሩ። ኦኬ፣ እስኪ ሓደ ሓደ በሉ። ምናልባት ድምፂ ዓፅየ ኣለኹ ንዓኹም ንዓይ ከይርብሽኒ። ሓደ ሓደ እስኪ በሉ። ስማዕ ኣለኹ ድየ? ስማዕ ኣለኹ ምሽ ሓቀይ? ኦኬ፣ ስማዕ ኣለኹ መስለኒ። ኦኬ፣ ኦኬ፣ ታንክ ዩ። ሓራይ ሎሚ ክንዕወተሉ ኢና። ነይና ኢኻ ክትዕወተሉ? ንሓሶት፣ ንሓሶት ሎሚ ክትዕወተሉ? ቀደም እኳ ዘይተዓወትካ መሬት ብጸልማቱ ከሎ፣ መሬት ክንዲ ዕንቁ ከሎ፣ ኣቦኻ መለስ ከሎ፣ ኣቦ ሓጎታትካ በዓል ስብሓት ነጋን በዓል ሳጥናኤል ገለ መለ ከም ናትካ ከሎ፣ ሽዑ እኳ ዘይተዓወትካስ ሎሚ ክንዕወተሉ፣ ከም ንዕወተሉ ርግጸኛ እየ ትብል። በየን ኢኻ ክትዕወት? ስርዓት ትግራይ፣ ማሕበር ለማኖ ትግራይ ጌም ኦቨር ክበሃል ከሎ ናቶም ዕሱባት፣ ናቶም ሓሰውቲ ከዓ ጌም ኦቨር መሱ። ፀወታ ናትኩም እውን ኣብቂዑ እዩ። ሳጥናኤል ኣብ 1 መስከረም ብረታዊ ቃልሲ ኤርትራ ሎሚ ሰላማዊ ሰልፊ ኣለና፣ እሞ ከምኡ ከም ንዕወት ተሓልሙ ምሳኺን ኣብ ሕልሚ ጥራሕ ትነብሩ፣ ኣብ ናይ ሓሶት ሕልሚ፣ ኣብ ናይ ትንቢት ሕልሚ። ብኣካል ክትሳተፍ ጎቦ ሳሕል ኪድ፣ ኣዳል ኪድ፣ ዋላ ክሕብረካ ተደሊኻ ኪድ ጀበል ሓምድ ኪድ፣ ኣብቲ ጎልጅ እውን ንእሽተይ ኣለዋ ጎቦታት፣ ኣብኡ ከማን ቁሩብ ክትፍትን ትኽእል ኢኻ ሰብኣይ ተኾንካ። ግን የለን። ስለዚ ህዝቢ ክንዕወተሉ ዘይኮነ ኣብ ሓሶት ዝዕወት ነገር የለን። ከምዚ ከማኻ ከዓ ህዝቢ ዝስዕቦ ሰብ የለን። ኣራይ ህዝቢ ሃየባ ገለ ንግበር እናበለ፣ ህዝቢ ሲ ሃየባ ገለ ንግበር። ናይ እንዳመን ህዝቢ? እንታይ ኢና ክንገብር? ንሕና እኮ ኢና እቶም ህዝቢ ኤርትራ ንበሃል። እንታይ ኢና ክንገብር ትደሊ? ሃየባ ገለ ንግበር። እንታይ ክግበር ድሕሪ ሰላም? ድሕሪ ናጽነት እንታይ ንግበር? ሃገር ነልምዕ ወገለ ንግበር፣ ሓቅኻ እጃምና ነበርክት። ዋላ ካብቲ ዝሰረቅካዮ ገለ ፈየብል ንልምዓት ማለት እዩ። ንብልጽግቲ ኤርትራ ንምህናጽ፣ ንስድራ ሰማእታት ምሕጋዝ ገለ ገለ ግበር፣ ገለ ንግበር ክብለካ ክእሉ ህዝቢ ኤርትራ ተኮይኑ። ከምዚ ከማኻ ግን ገለ ባ ንግበር፣ ሕጂ ከዓ ገለ ፈጠራ ንፍጠር፣ ኣብ ሰላም ሲ ገለ ኣይንደልናን እሞ ነዚ ሰላም ሲ ይመጽእ ኣሎ እሞ ምሕባእ ኣይንረክብን ኢናን ጸልማት ክኸውን ኣለዎ ትብል ኣለኻ ኣብ ኤርትራ። የለ። ገለ ንግበር ዝብለካ ከም ናትካ እቶም ዕሱብነት ወይ ከዓ ከምዚ ናትኩም ናይ ምልማፅ ፃሕሊ ዝለመድኩም ባህርኹም ኣብ ከምኡ ኢኹም። ስለዚ ኣብ ከምኡ ዓለም ኣይትእቶ። ዕሱብ ወዲ ዕሱብ፣ ለኽባጥ ወዲ ለኽባጥ፣ ሰራቂ ወዲ ሰራቂ ከምዚ ከማኻ ከዓ ንህዝቢ ኤርትራ ኣይውከሉን ይብለካ። ኦኬ። ዲፕሎማሲ ገለ መለ ምስ ተዛረብኩ ግን ንዓኻ ከምዚ ከማኻ መልመፂ ፃሕሊ ክብርታት እውን ብዙሕ ኣየድልን ኢለ እየ። መሪሕነት ምምራፅ፣ መሪሕነት ምምራፅ ካዩ እንታይ እዮም ክምረፁ እቶም መሪሕነት? ሕጂ ኸ ነዛ ሰላም ዘለዋ ሃገር ሲ ንዕንዋ ኢሎም ድዮም ሕጂ ኸ ክመርፁ? መን እዩ ክምውለኩም እዩ ትሕቶ ሕጂ? እምበር ኣይትገድፉን ኢኹም ንስኹም። ንሃገር ኤርትራ ንዕንዋ፣ ንመላኺ ኢሳያስ ንዕንዎ መን እዩ ክምውለኩም? ሕጂ ኸ መን እዩ ክምውለኩም? እምበር ኣይትገድፉን ኢኹም ብሓሳብኩም ዳ። መሪሕነት ክትመርፁስ እንታይ ድብል መሪሕነት እዩ? ሃገር ኤርትራ ካብቲ ዝነበረቶ መሓይሩ ወፂያሲ ነብሳ ክኢላ ትነብር ኣላ። ወደባታ ካርያ ምስቲ ዝነበረ ፀገማት ጅሆ ተታሒዙ ሰላም ሰፊኑ ኣሎ። ዝነበረ ሕረስ ሓረስታይ ንገድ ነጋዳይ ኮይኑ ሰላም ምስ ኢትዮጵያ ኮይኑ እንታይ ኢኹም ክትገብሩ ሕጂ? እንታይ መን መሪሕነት ኢኹም? ናይ ሓሶት መሪሕነት፣ ናይ ስርቂ፣ ናይ ምጥፍፋእ፣ ናይ ጸላም መሪሕነት ክትመርፁ ትኽእሉ ኢኹም። ዋላ ዝመረፀኩም እንተሎ ግን ነንሕድሕድኩም ተማሪፅኩም ኣብ ገገዛኹም ተዓኽሊልኩም ምድቃስ ጥራሕ እያ። ብዘይ ሕጋዊ ስርዓት ኣነ ዝገርመኒ ኣብ ኤርትራ ሕጊ የለን ዝብሉኻ መን ኢኻ ንስኻ? እንታ ቀጣፊ ኣብ ኤርትራ ሕጊ የለን። እስኪ ገለ ኣብስ ኪድ ኣብስ ወይ ነቶም ንስኻ ትብሎም ገለ ኣብሱ በሎም ወይ ስረቁ ወይ ይሕስው ወይ ቅተሉ በሎም። ሕጊ የለን እንተኢሎምኻ ጽቡቕ ገይሮም እስቲህና ከብሉኻ ብሕጊ ጽቡቕ ገይሮም። ሕጊ የለን ኣብ ኤርትራ ይትበል። ሕጊ ካብ ዓለም ሙሉእ ቀዳማይ ኣብ ኤርትራ ርከብ። ቋሓሞ ክትቁሕሞ ጥራሕ ኢኻ እዩ ዘለካ። ኣሉ ዋላ እውን ኣይትብልና። ሕጊ እቲ ዝበለፀን ዝኸበረን ሕጊ ኣብ ሃገረ ኤርትራ እዩ ዘሎ። በቦታትና ዝጸደቐ ሕጊ። ጓል ዓሚፅካ ይሕደርኒ፣ ሰብ ቀቲልካ ኣይሕደርን እዩ። ገንዘብ ሰሪቅካ ኣይሕደርን እዩ። እናማትካ ዘሚትካ ኣይሕደርን እዩ። ከምዚ ከማኻ ሓሳዊ ከዓ እናሓሰበ ኣይነብርን። የለን። ሓሳዊ ግዜ የብሉን ኣብ ኤሪትራ። ስለዚ ሕጊ ናይ ሓሳዊ ከማን ኣሎ። ንዕድሜኻ ምሉእ ትሰፋ ማለት እዩ። ሓሳዊ ከምዚ ከማኻ ሸቃጢ ንሃገር ክዕኑ ላዕልን ታሕትን ድብል ሓላይ ተመሲሉ ንህዝቢ ብኣውራጃነት ፋሕፋሕ ከብል ከይደቀሰ ዝሓድር የብሉን ግዜ። እሱ እውን ኣብ ተሽኪል ይዳቱ። ሓራይ ሰላምን ህዝብን እናተረግፀ እዳውና ጣቢርና ትም ኢልና ኣይንርኢ ንብል ኣሎ። ናይ መን ሰላም እዩ ተረጊፁ? ናይ መን ህዝቢ እዩ ተረጊፁ? እቶም ህዝብኻ ናይ ትግራይ ተኮይኖም ክርገፁ እዮም። ሕጂ እውን፣ ሕጂ እውን ክርገፁ እዮም። ህዝቢ ኤርትራ ግን ኣይተረግፀን። ንዓኻ ኸ ኣይምልከተካን እዩ ህዝቢ ኤርትራ። ብርግፅ እየ ዝብለካ፣ ንህዝቢ ኤርትራ ንምፅናት ቀዳማይ ሽርክነት ዝነበረካ ንስኻ ኢኻ። ካብ ወዲ 5 ዓመት ኩሉ ከቕንፀል እዩ ዝብል ስርዓት ናይ ትግራይ ዝነበረ፣ ምስኦም ኣርባዕተ ኢድካ ዝፈረምካ ኢኻ። ፈሪምካ ኢኻ። ጠፋዕ ኣቢልካ ፈሪምካ ክፀንት ኣለዎ። ጥራይ ዕድመ ስልጣነይ ሃቡኒ፣ ኣብ ሰለስቲኡ ዞባታት ገዛ እንተሂብኩምኒ ፀገም የለን ኢልካ ዝፈረምካ ሓደ ንስኻ ኢኻ። ካብኦም ንመን ክተደናግር ደሊኻ? ኩሉ ዲታይል ናትካ ምሳና ኣላ፣ እንታ ሰራቒ። ሓራይ ምድማርን ኣይንጎድልን። ምስ መን ክንድመር ኣንታ ሓቢቢ? ውሕጂ እውን ኣይንድመርን ኣይንጎድልን፣ ድሙራት ኢና፣ ኣይንጎድልን ኢና። እዞም ትሪኦም ዘለኻ ብድሕሪት ድሙራት ብፍቕሪ፣ ድሙራት ብሃይማኖት፣ ድሙራት ብፖለቲካ፣ ድሙራት ብንቕሓት፣ ድሙራት ብደምን ኣዕፅምትን ሰማእታት። ነዚኦም ደጉድሎም የለ፣ ዝቐርቦም ከዓ የለ። እዚኦም ትሪኦም ኣለኻ። ነዛ ባንዴራ እዚኦም እዮም ተኸፊሎምላ። እስኻ ወፂኻ ካብዚኦም ማለት እዩ። እስኻ የለኻን ኣብዚ። እስኻ የለኻን። ከምዚ ከማኻ ስነ ሓሳብ ዘለዎ ገለመለ ወይ ገለመለ የለኹምን ኣብዚ። እቶም ካልእ ግን ኣብ ኣለዉ። እዚኦም ድሙራት እዮም፣ ኣይጎድሉን እዮም ከዓ ክትፈልጦ ዘለካ። ኣመሓዳሪ ማለት ሲ፣ ምክንያቱ ሲ ኣምሓራይ ኢልካ። ዶክተር ኣብይ ክመርሓና እዩ ኢሉ። ቀዳማይ ቀጠፍጠፍ ከምዚ ከማኻ ብሸጠፍ ብሓሶት ዝነብር እዩ። ዶክተር ኣብይ ኣብታ ቀዳመይቲ መግለፂ እንድሕር ትፈልጥ ኮንካ ዜሮ ክላስ ስማዕ። ኣብ ንገብሮ ስራሓት፣ ኣብ ንብገሰሉ ንጥፈታት ኩሉ ሓላፍነት ንዓኻ ሂበካ ኣለኹ ኢልዎ። ናይ እንዳመን ንጥፈታት እዩ ግን? ናይ ሃገረ ኤርትራ፣ ናይ ኢትዮጵያ ኣይኮነን። ኢጋድ ትፈልጦ ዲኻ? ናይ ቀርኒ ኣፍሪቃ ብሓደ ሃገር ብክልተ ሃገር ኣይኮነን። ኣብ ኩሉ ኢድን ጓንትን ኮንካ ብልፁጋት ምዕቡላት ኮንካ ክትወፅእ እንድሕር ኮንካ ኩላኻ ሓደ ኣካል ክትከውን ኣለካ። በቲ ከምዚ ናቱ ወሳኒ ዝኾነ ቀባፅ ዝኾነ መርሓ ከዓ ካልኣይ ኢደይ ረኺበ ኣለኹ። መሪሕነት ናይቲ ቀርኒ ኣፍሪቃ ይሃቦ። እሱ ዳ ኣርግ እንዲ ዘሎ፣ እዚ እኮ ወዲ 41 ዓመት ይሃቦ። ከምዚ ከማኻ ግን ኮለል ኣይኮነን ስርሑ። ቀባፅ ንኩሉ ትግባረ ናይ ኮሚሽን ባዕለ ኢሉ። ሳልሳይ ኣካል ኬንያ ኣይፀውዐ፣ ጅቡቲ ኣይፀውዐ፣ ሱዳን ኣይፀውዐ፣ እንግሊዝ ኣይፀውዐ፣ ኣሜሪካ ኣይፀውዐ፣ ባዕለ እዩ። እቲ መለስ ዝፈረመሉ ገይረዮ ኣለኹ። ኣብቲ ትበፅሖ በፅሖ ቃሓምዎ ኢልዎ። ተወዲኣ። ቀባፅ ንፉዕ ወሳኒ። ኣብ ዓለም ከምዚ ከማኻ መግማግን ሓሳውን እዩ ዘይነብር እምበር እሱ ነብር እዩ። ስለዚ ንሃገረ ኤርትራ ግን እሱ ኢትዮጵያዊ እሱ ትረፍ ኢለካ እየ። ከምዚ ከማኻ ለዋሲ ብሕቕ ኢትዮጵያ ኤርትራ እውን ኣይመርሕን፣ ኣይወሃብን ኢኻ። ከምዚ ከማኻ ለዋሲ ብሕቕ እውን ኣይመሓደርንን ኣይወሃብን፣ ዋላ ኣመሓዳሪ ናይ ዓዲ ኣይወሃብን። ዕድመ ስልጣን፣ ስልጣን ሃገረ ኤርትራ ብሓሶት ዘይኮነ ብምንታይ ከም ዝመፀ ኣይትፈልጥን ኢኻ። ምስኪን ናይ መሳኺን ዜሮ ክላስ። ኦኬ። እዚ ውክልና ዝበሃል ዘሎ ውክልና ምናልባት ንፁር ክኾነልኩም፣ ውክልና ኣብ ምንታይ ውክልና ዝወሃብ? ናይ ኢጋድ ውክልና እንተሎ ሕጂ ከምዚ መለስ ዝመርሖ ዝነበረ ዘይኮነ እሱ ተዋሂቡ ኣሎ። ምክንያቱ ንፉዕ፣ በሊሕ፣ ምሁር፣ መስተውዓሊ፣ ሽርክነት፣ ሓሶት፣ ስርቂ ዘይለመደ ማለት እዩ። እንተተባላሹ ከዓ ኣብኣ ረኽባ። መንግስቲ ዘይብላ ኤርትራ እዩ። ናይ እንዳ መን ኤርትራ እያ እዚ? ኣበይ ትርከብ እዛ ኤርትራ ትበሃል ናቱ? መንግስቲ ዘይብላ ኤርትራ ኣበይ እያ ትርከብ? ሳጥናኤል ሳጡ፣ ኣበይ እያ ትርከብ ሳጡ? መንግስቲ ዘይብላ ሃገረ ኤርትራ ትበሃል ኣበይ ኣላ? ሃገረ ኤርትራ ትበሃል ኣብ ቀርኒ ኣፍሪቃ ትርከብ፣ ዝነውሐ ገማገም ባሕሪ ትውንን፣ ዝበዝሐ ደሴታት ትውንን፣ ብልጽግትን ምዕርግትን ታሪኻውያን ህዝብታት ዘለዋ፣ ፈቃራት ህዝቢ ዘለዋ፣ ኣብ 1991 ናጻ ወይ ናጽነት ዝወጸት፣ ኣብ 1993 ከም ሃገር ኣብ ውድብ ሕቡራት ሃገራት ባንዴራኣ ዝሰቐለት ኤርትራ ትበሃል። መንግስቲ ናታ ኸኣ መንግስቲ ኤርትራ፣ ፕረዚደንት ናታ ኸኣ ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ ይበሃል። እዚኣ ንፈልጥ። ካልእ ኤርትራ ተላ ግን ኣብ ኣዲስ ኣበባ ዲኻ ክትደልያ፣ ኣብ ቦሌ ዲኻ ክትደልያ፣ ኣብ ዓድዋ ናትካ ምልከት። ናትኩም ካልእ ትፈጥሩ እንታይ ኣለኩም? ዓባይ ትግራይ ንምስራት ደይሓፈርኩምሲ ካልእ ኤርትራ ንምስራት እውን ኣይትሓፍሩን ኢኹም በዓል ሓሶት፣ ሓሶት ዝድራረቡ። ስለዚ ኤርትራ ልኡላዊት ሃገር እያ፣ መንግስቲ ዘለዋ ኢኻ። መንግስቲ ደይብላ ኤርትራ ተደሊኻ ክትደሊ ትኽእል ኢኻ ንስኻ። ኣለና ግን ንሕና። ኣብቲ ናትና ግን ኢድካ ኣይትእቱ ክብለካ ፈቱ። ሕራይ። ሎሚ ዘይከተተ ብደዉ ከም ዝመተ ኣበይ ኢኻ ክትከትት? ኣበይ? ኣብ ሓሶት፣ ኣብ ስርቂ፣ ኣብ ጥልመት፣ ኣብ ዕሱብነት፣ ኣብኡ ዲኻ ክትከትት? ሎሚ ዘይከተተ ኣብ ሓሶትን ስርቅን ከይተደረ ብደዉ ክመውት እዩ እንተትቕይራ ከምኡ ጽቡቕ ነይሩ። እቶም ዝኸቱ ዘለዉ ኣብቲ ሃገር ኣለዉ። እቶም ዝርህጹን መስዋእቲ ዝኸፍሉ ዘለዉ ኣብቲ ሃገር ኣለዉ። ንዓኻስ እንታይ ትምልከተካ ሃገረ ኤርትራ? ስለዚ ኩሉ ክንፈልጦ ዘለና ግን ኣነ ከም ሰብ ቆጺረ ኣይኮንኩን ንሳጥናኤል ነዚ ኣቕሪበሉ። ህዝቢ ኤርትራ ክነቕሓሉ ዝግብኦ እዋናዊ ስለ ዝኾነ ኸኣ ቀደም ብሓሶት ተታሊሉ ሕጂ ዳግማይ ከይታለል፣ ብፍላይ ዕብይ ዝበሉ ኣቦታትና ኣዴታትናን ንእስ ዝበሉ ኣሕዋትና ከይታለሉ። እዚኣቶም ንሃገር ክሸጡ ምስ ወያነ ዝፈረሙ፣ ሃገር ክትሽየጥ ገንዘብ ደሞዝ ካብ ወያነ ዝቕበሉ፣ ሓደ ቀዳማይ ሳጥናኤል ካብኦም እዩ። ካብ ወዲ 5 ዓመት ንታሕቲ ክቕርደድ ኣለዎ፣ ምኽንያቱ ሰላም ኣይህቡናን እዮም ኢሉ ወያነ ስትራተጂ ከውፅእ ከሎ ቀዳማይ ዓሰርተይቱ ጠፋዕ ዘበለ ሳጥናኤል ምስኦም ኣሎ። ህዝባዊ ግንባር፣ ስነ ሓሳብ ህዝባዊ ግንባር ካብ ሃገር ኤርትራ ክድምሰስ ኣለዎ ዝብል ቀዳማይ ማህተም ደንበረ ሳጥናኤል ኣብኡ ኣሎ። ደሎን ደየሎን ካብ ኤሪትራ ኣነ ሓሶት ጸብጻብ ከቐብለኩም እየ ኢሉ ንወያነ ድህብ ዝነበረ ሳጥናኤል፣ በውራጃ ድውድብ ዝነበረ ኣብ ዲያስፖራ ኮይኑ ሳጥናኤል። ስለዚ ኣንጻር ኤርትራ ዝጋደል ኣነ ንኤርትራ ሓልየላ እየ እንተበለ በየናይ ዓንቀጽ ክንብል ኣለና? ንሕና ድሙራት በውራጃ፣ ድሙራት ብሃይማኖት፣ ፍቑራት ብሃይማኖት፣ ፍቑራት በውራጃ፣ ብዓዲ፣ ብኹሉ ነገር ንሕና ሓንቲ ልብና ከምዚኣ ኸኣ ቅልጽም ናትና። ተደሚርና ኢና። ደጉድለና የለን። ብሓሳውን ሰራቕን ግን ከይንታለል፣ ብፍላይ እቶም ሃገራዊ ንቕሓት ቁሩብ ጉዱል ዝብለና ልዕሊ ዕድመ ንኹን ወላ ትሕቲ ዕድመ ጥንቃቐ ክሓተና እዩ። ሕጂ ንሕና ተሪፍና ዘሎ እንታይ እዩ? ዘለና ቁሩብ ቁራቦ ኣኻኺብና ዋናታት ናይቲ ሃገርን ተጠቀምቲ ጸጋ ናይቲ ሃገር ንኾነሉ ሰዓትን ዕለትን በጺሑ እዩ። ብሓሶት ምሽቃጥ ኣብቂዑ እዩ፣ ተወዲኡ እዩ። ነታ ዝሪኣኹማ ቤት ጽሕፈት ሃገር ክትህበና ኣይኮንናን ንኸይድ ዘለና። ንዓኻ ከም ሰብ ኣይትፈልጠካን፣ ጎረሮኻ ክትነቅዕ ተዘይኮንካ፣ ንዓና እውን ከም ሃገር ትፈልጠና። እሳ እውን ኢዳ ዓሚኻ ተሪፋ ብሓሶትን ብስርቅን ትነብር ዝነበረት እታ ትብላ ዘለኻ መራሒትካ ሽላን ሸላሉን ሽሉታትን ኣብቂዕኹም ኢኹም። ዋላ ኡ ከይድካ ዝሰማዕካ ከም ዘየለ ስለ ትፈልጥ መንነት ናትና ብሉጻትን ቀያሓትን ከፊልና ኢና እምበር ቆሪብና ሰጊድና ኣብ ውድብ ሕቡራት ሃገራት ከም ዘይተዋሃብናዮ ኣዳዕዲዕኻ ትፈልጥ ኢኻ። እንተዘይትፈልጥካ ሕጂ ክደግመልካ። ሕጂ እውን ውድብ ሕቡራት ሃገራት ንዓና ቆሪብና ሰጊድና ኣይኮነትን መንነት ይባልና። ብሉጻት ከፊልና ክንዲ ዝደም ከፊልና ኢና ምጽና። እዞም ትሪኦም ዘለኻ ትሽዓተ ብሄራት ተኸፊሎም ኣለዉ ንመንነትና። ዓለም ፈትያ ኣይፈትያ መንነትና ብቕልጽምና ኢና ኣምጺናዮ። ከምዚ ከማኻ ሓሲና ወይ እውን ተዓሲብና ኣይኮንናን ኣምጺናዮ። ምእንቲ ትካቦን ምጽወታን ሰጊድና ኣይኮንናን ኣምጺናዮ። መንነትና ክቡር እዩ። ብሉጻት ጀጋኑ ኢና ከፊልናሉ። ወዲ ድሙ ከም ቀደሙ ኩሉ ግዜ ከዳዕ፣ ወዲ ከዳዕ ግን ኩሉ ግዜ እስኻ ከኣ ከምቲ ናይ ትገብሮ ዘለኻ እናኸዳዕኻ ክትነብር ስለ ዝደለኻ እዩ። ስለዚ ኩሉ ግዜ ዝብ ንበል። ሓሳዊ ግዚኡ ኣኺሉ ኣብቂዑ ሞይቱ እዩ። ሰላማዊ ሰልፊ ኣየድልየናን እዩ ኣብዚ ግዜ እዚ። ንሕና ሰላም ደሊና፣ ኣብ ዓድና ድልየና ኣሎ ሰላም። ኣብ ዓድና ኸኣ ንሕና ምስ ዝኾነ ይኹን ደም ክነፍስስ ኣይንደልን ኢና። ኣነ ንስኹምን ኣብ ድሕሸና ሰፊርና ሃገር ኢልና እንተመደርና፣ ኹናት ኢልና እንተኣወጅና፣ እዚ ኮምፕሊትሊ ደይሓቅነት እዩ። ሰላም ንመን ትግባእ? ኣብቲ ግንባር ዘሎ ቁልቁል ኣፉ ድፍእ ኢሉ ዝሓድር ዘሎ። ሰላም ንመን ቅድም ትግባእ? ነቲ ምስኪን ውጹዕ ህዝቢ ኤርትራ ብቁሩብ ቁራቦ ጾሙ እናሓደረ ሃገር ክሃንጽ በል ድብል ዘሎ። ሰላም ንመን ትግባእ? ክዳኑ ዘይቀየረ ስጋዕ ሕጂ ሃገር ከይትውረድ ከይትድፈር ምስ ሓያላት ለይትን ቀትርን ዝዋጋእ ዘሎ ብስነ ሓሳብ ይኹን ብፖለቲካዊ ይኹን ዋላ ብተግባራዊ መንግስቲ ኤርትራ እዩ። ሰላም ቅድም ንዖም እያ ትግባእ፣ ንዓይ ንዓኹምን ኣይኮነትን። ሰላም ንሓሳዊ ኣይኮነትን ከም ናይ ሳጥናኤል ትግብኦ። ሳጥናኤል ነቶም ኣብኡ ዘለዉ መቋመሪ ኣይኮነን ክገብሮም። ሰላም ረኺቦም ዶ ስድራ ቤትና? ሰላም ዶ ረኺባ ሃገርና? ወልዕሊ ሰላም እንታይ ንደሊ ንሕና? ኣምሓራ ይኮራ እንታይ ዓቕሚ ኣለዎ ኣምሓራ? ኣምሓራ ሻንቅላ ክወራ ስትረፍ ኣማዓዲ ክሪኣ እውን እንተዘየፍቂድናሉ ኣይምግብኦን እዩ። ከምዚ ትማሊ ዶክተር ኣብይ ምስ ከደ በፅዋር 100 ዓመት እውን ክትዋግኡና ትኽእሉ ኢኹም ኢሉ ሓደ ካባና ስሙ ብዘይገድስ 100 ዓመት እውን ክትዋግኡ ትኽእሉ ኢኹም፣ ንህዝቢ ኤርትራ ግን ክትስዕርዎ ከም ዘይትኽእሉ ብግብሪ ኣመስኪሩ፣ ሕጂ እውን ከመስክር እዩ። ሓንቲ ንዓና ዝሰዓርኩምና ግን ብፍቕሪ ክትስዕሩና ትኽእሉ ኢኹም፣ ብፍቕሪ ከዓ ገዛ ኣእቲናካ ኣለና ኢሉ በዓሉ ዶክተር ኣብይ ተዛሪብዎ ኣሎ። እሶም እዮም መራሕትና፣ እሱ እዩ ህዝብና። ሰላም ከዓ ንዖም እዩ ዝግባእ። ወደብና ፈትልን መርፍእን እናላገበ ካብ ህዝቢ ገንዘብ እናወሰደ ዲጋታት ሃንፅ መንግስቲ ኤርትራ ተኣምኑ ዶ? ኣብ ካልእ ግን ኣይሰግድን እዩ፣ ኣይቆርብን እዩ። ልቓሕ ዝበሃል ሃገር ኤርትራ ይብላኒ። ምእንቲ ትካቦ ምፅወታ ሓጉዙና ይብል እዩ። ካብ ህዝቡ እናገበረ ንህዝቡ እናጥመየ እናዓረቐ እዚ ኩሉ ሃገር ብልፅግትን ልምዕትን ገይርዋ ዘሎ መንግስቲ ኤርትራ ሓያል እዩ። ምንጩ ካብ መን እዩ? ካብ ህዝቢ እዩ። ህዝቢ ኤርትራ ሓሊፍሉ ሰላም መፂሉ ዝበኪ ሰብ ተሎ ውይበል። ወደብና ሕጂ እውን ክካረ እዩ ንኢትዮጵያ። 4 ሚልዮን ድዩ፣ 5 ሚልዮን ድዩ፣ 6 ሚልዮን ድዩ፣ ወርሓዊ ድዩ፣ ዓመታዊ ክንክፈል ኢና። እሱ ጥራሕ ዘይኮነ ብቐንዱ እውን ንሕና ካባና ዝረኽቦ ኢትዮጵያውያን ኣለዉ፣ ካብ ኢትዮጵያ ንረኽቦ እውን ኣሎ ጸጋታት። እሱ እውን ኮለል ኢልና ብሱዳን ንረኽቦ ነርና፣ ኮለል ኢልና ብጅቡቲ ንረኽቦ ነርና። ሕጂ ዳይሬክት ንሕና ንረኽቦ ኣለና። ህዝብና እውን ኣብቲ ዝነብረሉ መናባብሮ ስቤዛ ህዝብና ኹን ህዝቢ ኢትዮጵያ እቲ ደሓሸ መናባብሮ ይነብር ኣሎ። ኣይኮነን። እዚ ኸዓ ንህዝብና ይግብኦ እዩ። ን20 ዓመት 30 ዓመት ክሳብ ሕጂ ጅሆ ተታሒዙ ዝጸንሐ ብሰንኪ ሓያላት፣ ብሰንኪ ሓሰውትን ሰረቕትን። እዚ ኣብ ኤርትራ ኣይግብኦን ንህዝቢ ኤርትራ ኢሉ ሰላማዊ ሰልፊ ትገብር ሰብ ተሎ ብደው ድሞተይ ኣይናትናን እታይ እመኑ ክሓዱ ኣይናትናን እዩ፣ ኣይምልከተናን እዩ። ሃገራዊ እየ እንድሕር ትብል ኮይኑ ሃገር ኤርትራ ሰላም ክትሰፍን በረኻ እውን ክሓድር ግብኦ እዩ። ሰላም ግን ሰፊኑ እዩ። ንሰላም ዝዋጋእ ንሰላም ዝፃባእ እንተሎ ግን ኣይናትናን እዩ። ሕጂ እውን ከምዚ ናይ ሳጥናኤል ሰራቕን ሓሳውን መታለልን ዕሱብን ንሃገር ኤርትራ ምእንቲ ዶላር ዝሸጠ ሰብ ክኸውን ጥራይ እዩ ዝኽእል ዘሎ። ጀኔቭ ዝኸይድ የብልና፣ ንጀኔቭ ዘጠምት የብልና፣ ኣብ ጀኔቭ ዝእክብ እውን የብልና። ንህዝቢ ኤርትራ ኩላህና ሰላም ብሓበራ ሰላም ከዓ ረኺብና ኢና። ኣነ ቃወም ነይረ፣ ኣነ ዛረብ ነይረ፣ እዚ ተቃዋሚ የብልናን። ኩላህና እውን ተቃዋሚና ኢና ወፂና። ህዝቢ ኤርትራ ሕጂ እውን ዳግማይ ከይትጋገ፣ ብፍላይ ትሕቲ ዕድመን ልዕሊ ዕድመን እየ ዝብል ዘሎ፣ ከይትጋገዩ። እዚ ናይ በዓል ሳጥናኤል ጎስጓስ፣ እዚ ናይ በዓል ሳጥናኤል ሓሶት፣ ንሳቶም ንዕድሚኦም ምሉእ ኣብ ኤርትራ ሬስኦም ኣይኣቱን እዩ። ካብቶም ንኤርትራ ክሸይጥ 10 ኢዱ ዝፈረመ እዩ። 10 ኢዱ ህዝቢ ኤርትራ ክጸንት ኣለዎ ኢሉ ዝፈረመ እሱ ሓደ ቀዳማይ ካብቶም ዝፈረሙ እዩ እሱ። ስለዚ እዚኦም ንዓና ኣይውክሉናን እዮም። ኣብ ሰላምና ክዘርግ ዝደሊ ኸዓ ዋላ ጎረቤትና ኹን ዋላ ኣና ካባና ዝተወልደ ተኮይኑ ኣይናትናን እዩ። ንዓና ኸዓ ኣይውክለናን እዩ እሞ ከቢድ ጥንቃቐ የድልየና፣ ሓያል ሃገራዊ ንቕሓት ኣድልየና፣ ሓያል ጎስጓስ እውን ኣድልየና። ስለዚ ኩላህና ንሕና ደቂ ሓንቲ ስድራ ኢና። እዚኦም ትሪእዎም ኣለኹም ስድራና እዮም ኩሎም እዚኦም። ኣቦና፣ ኣዴና፣ ኣመይ መርየም፣ ኣመይ ሰይነብ፣ ኩሎም ትሪእዎም ዘለኹም ኣቦይ ዓብደላ፣ ኣቦይ ዓብደላ፣ ኩሎም እዚኦም ናትና እዮም። ናትና እዮም እዚኦም፣ ብመንፈስ ምሳና እዮም። ነዚ ሃገር እዚኣ ሞባእ ዝተኸፍሉ እዮም። ስለዚ ነዚ ባንዴራ እዚ ሞባእ ተኸፊሉ ነዚ ባንዴራ እዚ ዲኣምኑ ግን ንሕና ኣይናትናን እዮም። ሕጂ እውን ሰላማዊ ሰልፊ ንምንታይ ኢና ክንገብር? ሃገረ ኤርትራ መንግስቲ የብላን። መንግስቲ ኣለዋ። መንግስቲ ኤርትራ በሃል ኪድ ሕተት፣ ዋላ ዋይት ሃውስ ሓቲትካ ኺድ፣ ኪድ ዋላ ኣብ ጀኔቭ ሕተት፣ መንግስቲ የብላን ኢልካ ሕተት። ባንዴራ የብላን ኢልካ ሕተት፣ ኣብኡ ክጸንሓካ እዩ መንግስታ መን ምዃኑ። ክንደይ ብዝሒ ህዝብና ከማን ኣብኡ ክጸንሓካ እዩ። መን እዮም ህዝቢ ኤርትራ እውን ኣብኡ ክትፈልጦም ኢኻ። ክትሓትት ተደሊኻ ብዛዕባ ናብ ባክግራውንድ ክትፈልጥ እንተኾነ ስቲ ሓንጎልካ ደኣ ኣይፈልጥን እዩ፣ ኣብ ዕሱብነት ጥራሕ እዩ ዝጎይ ዘሎ እምበር። ስለዚ ኩሉና ከም ሓንቲ ስድራ ንሕና ተሪፍና ዘሎ እጃምና ክነበርክት ዘለና ቁሩብ ቁራቦ ኣኻኺብና ኸዓ ኣብታ ምቹእ ዝኾነ ኣየራ፣ ምቹእ ዝኾነ ምድራ፣ ብሉጻት ሰማእታት ዝተኸፍሉላ ሃገረ ኤርትራ ንኽንነብርን ብልጽግትን ሕፍርትን ኮይና ደቀባት ኮይና ክንውንና፣ ከምዚ ግዙኣት ናይ ሰብ ኮይና ዘለና፣ ሓጸብቲ ሸሓኒ፣ ሓጸብቲ ብያቲ፣ ወልወልቲ ምድሪ ቤት ኮይና ዘለና ናይ ገዛእ ርእስና ሰብ ጸጋ ተጠቀምቲ ክንከውን ኣብ ነንሕድሕድና ክንፋቐር ጥራይ እዩ ዘለና። ነዚ ሰላም እዚ ኸዓ ዋናታት ኢና። ከይዝረግ ሰላም እዚ ኸዓ ንሕና ክንዕቅቦ እዩ ዝግብኣና። ከምዚኦም ሓንከርቲ ሰላም፣ ዘረግቲ ሰላም ክመፁ ከለዉ ኣብ ጥቓና እንተልዮም ምፅፋዕ ኣይንሕመቕ። ስኸፍ ክብለኩም የብሉን። ምፅፋዕ ኣይንሕመቕ። ኣብ ጥቓና እንተልዮም፣ ርሑቕ እንተልዮም ከዓ ብዘረባ ምግሳፅ ከዓ ግዴታና እዩ። ሳጥናኤልን ሰዓብቲ ሳጥናኤልን ሸየጥቲ ሃገር ደኣ እምበር ሓለይቲ ሃገር ኣይኮኑን። ሸየጥትን ቀተልትን ህዝቢ ደኣ እምበር ዓቀብትን ኣውሓስትን ህዝቢ ኣይኮኑን። ስለዚ ነዚ ዝመፅእ ዘሎ ሰላም ዝዘርጉ፣ ሰላም ክመፅእ ከሎ መዓት ጓሓፍ እዩ ሒዙ ዝመፅእ። ውሕጅ ክመፅእ ከሎ መዓት ገፈጥ መፈጥ ገፈጥ ፈጥ፣ ብፍላይ ኣብ መጀመርያ መዓት ገፈጥ እዩ ዝመፅእ። ኣብ መጀመርያ ውሕጅ ክመፅእ ከሎ እንድሕር ተቕልቡ ኮንኩም፣ ብፍላይ እቶም ኣብ ሃገረሰብ ዳዕበኹም፣ ውሕጅ ክመፅእ ከሎ ኣብቲ ናይ መጀመርያ እንድሕር ዝክሩ ኩሉ ገፈጥ መፈጥ እዩ ሒዙ ዝመፅእ። ደሓር እናፀረየ፣ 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 እናፀረየ እዩ ዝኸይድ። ሰላም ከዓ ልክዕ ከምኡ እዩ። ገፈጥ መፈጥ ኣሎ ኩሉ ግዜ። ነቲ ገፈጥ መፈጥ ከዓ ብዓቕሊ ቀስ እናበልና፣ ቀስ እናበልና፣ ቀስ እናበልና፣ ቀስ እናበልና እናፅረና፣ እናፅረና ፅሪቲ ኤርትራ ግን ዋናታታ ንሕና ኢና። ኣብ ኤርትራ ዓይኑ ደፍጥጥ ሰብ የለን። ደቂ ካልእ ዜጋ ብጫ ይኹን ፃዕዳ ዋናታቱ ንሕና ኢና። ዋናታቱ ክንከውን ብሉፃት ከፊልና ኢና፣ ምሩፃት ከፊልና ኢና። ስለዚ ንምሩፃትን ብሉፃትን ዝኸፈልናላ ዋናታት ክንከውን ከዓ ዘኹርዓና እዩ፣ ዝሕብነና እዩ፣ ይግብኣና ኸ እዩ። ንስሌና ኢሎም ስለ ዝሓለፉ፣ ንስለ ሰላምን ፍቕርን፣ ንስለ ሰላምን ሓድነትን ስለ ዝሓለፉ ይግብኣና እዩ ወነንቲ ክንከውን። ስለዚ ከም ጉርብትና ኢትዮጵያውያን ኣሕዋትና እዮም፣ ከም ጉርብትና ሶማላውያን ኣሕዋትና እዮም፣ ከም ጉርብትና ጅቡቲ ኣሕዋትና እዮም፣ ከም ጉርብትና የመን ኣሕዋትና እዮም፣ ከም ጉርብትና ብባሕሪ ስዑዳውያን እውን ኣሕዋትና እዮም። ጉርብትና እዩ። ብመንነት ግን ሃገረ ኤርትራ ካብ ወርቂ ዝኸበረ ደም ዝተኸፍሎ መንነት ኣለና። ብመንነት ሓወይ ዝብሎ ሰብ የብለይን ኣነ። በጀካ ኤርትራዊ፣ የመናዊ ኣይብፅሓኒ፣ ኢትዮጵያዊ ይብፅሓኒ፣ ዋላ ሱዳናዊ ኣይብፅሓኒ ብመንነት። ብጉርብትና ያ። ምኽንያቱ 10 ገዛ እንተልየን ኣብ ሓደ ካንሸሎ እንተለኻ ኣቦኻን ኣዴኻን ዝወለድዎ ዘይኮኑ፣ ዋላ ካብ ርሑቕ ዝመፀ ኣሕዋት ኢኻ ብጉርብትና። ሓወይ እንድዩ፣ ወዲ ሓወይ እንድዩ ትብል። ሓር ኩሉ ግዜ ኣብ ግዜ ሰላም ዝዝረብ ኣዘራርባ ከዓ ልኡም ዝኾነ ዘረባ እዩ ዝዝረብ። ክተመስግን ከለኻ ኣብ ግዜ ውራይ እንታይ ይበሃል ናትና? ብልዑልና ስተይልና ዝጎደለ ክንምልእ ክብሉ ከለዉ ኣብ መርዓ ዋላ ወይ ኣብ ገለ ነገር ውራይ ዝክር ዝጎደለ የለን። ተኣምር እዩ ዋላ ዝጎደለ ነገር እንተሎ። ጥዑም፣ ጥዑም፣ ጥዑም ዋላ መፂፅ እንተኮይኑ ስዋ ከምኡ ባህልና እዩ። ኣብ ኣዲስ ኣበባ ከይዱ ክስቶ ከምዚ ኢሉ፣ እስያስ ኣፈወርቂ ከምዚ ኢሉ ተዛሪቡ። እዚ ስቕ ኢልኩም ንፍልስፍና ናትኩም ናይ ድንቁርና ኣይትጠቐሙ። ከምኡ ክጥቀሙ እንተሪእና ኸ ኢድና ኣይንሃብ። ስለዚ ሓደራኹም ሓደራ፣ ድሕሪ ሕጂ ኣኸለ ጀኔቮም ኣይንደሊ፣ ዋይት ሃውሶም ኣይንደሊ። ዋይት ሃውስና ኣስመራና፣ ጀኔቫና ኣስመራና፣ ወደብና ዓሰብ ምጽዋዕ፣ ጠዋለት ቀጣን ገበይ ስጋለት ከዓ እዚ ኸ ሸናዕ ኢልና መዛወሪና ናይ ነፍሲ ወከፍ ኤርትራውያን ኢና። ሰላምና ግን ሓያላት ክንከውን ኣለና። ዘራጊ ማይ እንከሎ ጽሩይ ማይ ነስተ፣ ከም በዓል ሳጥናኤል ከለዉ ከዓ ጽሩይ ማይ ስተኒ፣ ግን ኩሉ ግዜ ክንከላኸሎ ይግባኣና። ሓያላት ንኹን፣ ፈቃራት ንኹን፣ ንቑሓት ንኹን። ሓድነትና ኸ ኩሉ ሻዕ ተሪር ከም ዓረ ክኸውን ኣለዎ። ዝኾነ ዋላ ሓውኻ ጸያቕ እንድሕር ኣሎ ኣብ ገዛኻ ኩሉ ግዜ ኣይሰኣኒ፣ ከስዕደ ጉራጉራ እዩ። ኣብዚኦም ሓያል ጥንቃቐ የድልየና። ኣጆና ኣይንሕመቕ። ንኸምዚ ዓይነት ዝመፀና ሜድያ ከዓ ኣይኮነን ናይ በዓል ሳጥናኤል ደግማይ ክትስእ ዝደሊ፣ ቀደም ክዓኒ ከሎ ኸማን ሰላ ሓያል መኸተ ህዝቢ ኤርትራ ይዓኒ። ወያነ ክትምውለኒ ጸኒሓ፣ ሕጂ ድምወለና ስለ ዘየለ ኣሰና ሬድዮ ጠጠው ትብል ኣሉላ። እዛ እዝጌረ ሪኢኹም ኢልካ ትልምን ዝነበርካ ሳጥናኤል ሕጂ ደኣ መን ይሂብካ? እ? ሕጂ እውን ናትካ ሬድዮ ስትረፍ ዋላ እተን ምሳኻ ክዓብያ እየን ዝደልያ ኢልክን ናይ ሓሶት ኣብ መደብና መደብ ደቂ ሓደ ልቢ ሱር ከም ዘይብለን ብወግዒ ክነበስረካ ንፈቱ። ብወግዒ ንኩላኹም ሓሰውቲ እውን ክነበስረኩም ንፈቱ። ኤርትራዊ ኩን፣ ንኤርትራዊ ምሰል፣ ኣነ ከምዚ እየ ንበር፣ ሓላፍነት ነይርኒ፣ ከምዚ ነይርኒ፣ ከምዚ ነይርኒ ትረፍ። ኩላኹም ኣብ ቅድሚ መደብና መደብ ደቂ ሓደ ልቢ ሓሰውትን ሰረቕትን ፍሽላትን ውድቕዳንትን ምዃንኩም ብስም መደብ ደቂ ሓደ ልቢ ከበስረኩም እፈቱ። መደብና መደብ ደቂ ሓደ ልቢ መጀመርያ መሰረታዊ ዕላማታትና ንጹር እዩ። ሓያል ሃገራዊ ንቕሓትን ሓያል ውዳቤን ኣብ ነንሕድሕድና ብፍቕርን ሰላምን እታ ሃገር ትበሃል ናይ ሓባር ናይ ፍቕሪ ናይ ሰላም ምዃና ኣሚንና ነንሕድሕድና ኸ ከም ሓደ ስድራ ንዝመፀና ጸላኢ እናጓሓፍና ንዝደኸመ ሓውና እናሓገዝና ንዝነፍዐ ኸ ሞራላዊ ደገፍ እናሃብና ንቕድሚት ንምርሽ ምዃንና በዚ ኣጋጣሚ ኩልኹም ቶም ዕሱባት ናይ ማሕበር ለማኖ ትግራይን ልኡኻን ማሕበር ለማኖ ትግራይን እቶም ሸየጥቲ ሃገርን ሓንከርቲ ሰላምን ክነበስረኩም ክንፈቱ። ካብኡ ሓለፈ ተረፈ ግን ቅበፁ፣ ንቐፁ፣ ኣኣብ ዘለኹሞ፣ መገሻኹም ንዓድዋን ኣኽሱምን እምበር ደብረ ዘይቲ ከማን ዋናታት ኣለዋ። ድሕሪ ሕጂ ደብረ ዘይቲ ኣይብልንን። ንደብረ ዘይቲ ድኸይድ ዕሱብ ናይ ትግራይን ትግራይን የለን። ዋናታት ሒዞም ኣለዉ። ተኺልኩም ንዓድዋኹም። ኣብ ዓድዋ እያ ዘላ እታ ንግስነት። ን7 መዓልቲ ድያ ን8 ወርሒ ኣብ ኣላትኩም እታ ንግስነት ኣብኣ ገፅኩም ክትከዱ ትኽእሉ ኢኹም። ካብኡ ሓለፈ ተረፈ ግን ንህዝቢ ኣይተታልሉ፣ ግዜኹም ኣይትቕተሉ። Game is over, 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 over። ፀወታ ኣብቂዑ፣ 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 ተወዲኡ እናበልኩ መደበይ መደብ ደቂ ሓደ ልቢ ደስ ኢልኒ ምሴ ደስ ኢልኩም ክኸውን ከዓ ተስፋ ገብር። ስለዚ ኣነ በዚኣ ክዓፁ እየ። ከይንጋገ ግን ሓደራ፣ ከይንጋገ ሓደራ፣ ሓደራ። እዚ ንፋሳት ዝነፍስ ዘሎ ናይ ለንቀነ ኩሉ ናይ ሓሶት ምዃኑ ክንኣምነሉ ግባኣና። ከምዚኦም ሳጥናኤል በዓል ወዲ ሳጥናኤል ከዓ ኩሎም ናይ ወያነ እዮም። እትረፍ ንሃገረ ኤርትራ ንህዝቢ ኤርትራ ክፀንት ኢሉ ዝፈረመ እዩ ኣማኑኤል። ትረፍ ንሃገረ ኤርትራ ንህዝቢ ኤርትራ ክፀንት ኣለዎ፣ ካብ ወዲ 5 ዓመት ክቕንፀል ኣለዎ ዝበለ ስርዓት ወያነ ትግራይ ልክዕ ንሱ ምስኦም ዝፈረመ እዩ። ወልዋሊ እግሪ ዝነበረ ናይ መለሲ ሕጂ ኤርትራዊ ኮይኑ ንዓና ላዕልን ታሕትን ከርእየና ፈቃደኛታት ኣይኮናን ክብል እፈቱ። ስለዚ ፅን ኢልኩም ዝሰማዕኹምኒ ኣዝየ የመስግነኩም። መደብና መደብ ደቂ ሓደ ልቢ በዚ ናይ 1 ሰዓት ፕሮግራማ ሎሚ ክትዓፅያ። ሙዚቃ ግን ከጋብዘኩም እየ። ቅድሚ ሙዚቃ ግን ኣጋጣሚ ኣላሁ ኣዕለም ኣይፍለጥኒ መስመር ከይቁረፀና ክብርን ሞገስን ንስለይን ንስለኹምን ንስለ ሃገረ ኤርትራ ዝሓለፉ ጀጋኑ ምዑታት ሰማእታትና ይኹኑ። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዕኦም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝቢ ኤርትራ ይኹን። ቀኒለይ። ሙዚቃ ግን ከጋብዘኩም እየ። ጥዑም እንተ ሓደ እንተ ክልተ ኣይትሕስቡኒ፣ ቁሩብ ግዜ ስለ ዘለኒ ክልተ ወይ ሰለስተ ኢለኩም ኣለኹ። ናብ ሙዚቃ ከስግረኩም እየ። ቀኒለይ። እንታይ ከም ዘጋብዘኩም ከዓ ትፈልጡ ኢኹም። ዋ፣ ዋ፣ ዋ። በየን እንታይ ዘሎ? በየን፣ በየን። ብሉቱዝ፣ ብሉቱዝ። ኣበይ ከይዱ ብሉቱዝ? ብሉቱዝ። ስለዚ ነቶም ሓሰውትን ሰረቕትን ዕረ ትጥዕሞም ሓንቲ ሙዚቃ ከጋብዘኩም። ሓፍባ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥልካ ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥልካ ኣሚነልካ። ቃልካ መሪሑ ድምፅና ምስ ተጣልሐ፣ ከቢድዋ ዓለም ሓቂ ምስ ወለደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ረኽባ ተጠሚካ፣ ንሓዊ ደብና ብተስፋ ገስጊስካ፣ ኣሚነልካ። መሳሊ ረኽባ ተጠሚካ፣ ንሓዊ ደብና ብተስፋ ገስጊስካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ተፈጢሩ ግናይ ከማኻ ብሮሩ ማስሒካ ከም ዳዕሮ ሽባኻት ኣብ ስደት ኮይንካ ኣብ ስደት ኮይንካ ዘርጊሕካና ጽላል ኣብ ስደት ኮይንካ ኣብ ስደት ኮይንካ ዘርጊሕካና ጽላል ኩሉ ተፈጢሩ ግናይ ከማኻ ኩሉ ፍጢሩ እሞ ግናይ ከም ናትካ ፍቕርኻዩ ፍቕሪ ፍቕርኻዩ ፍቕሪ ኣልፋን ኦሜጋ ፍቕርኻዩ ፍቕሪ ፍቕርኻዩ ፍቕሪ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ ኣኻ ተስፋኻ ተኾሊዑ ከም ጸሓይ ቀትሪ ድምፅኻ ሰሚዐዮ ክጓዝም ብነግሪ ሰላም ሰላም ከድምፅ ሰላም ሰላም ከድምፅ ሰላም ሰላም ከድምፅ ነዛ ኣለዋ ምድሪ ሰላም ሰላም ከድምፅ ሰላም ሰላም ከድምፅ ሰላም ሰላም ከድምፅ ነዛ ኣለዋ ምድሪ። ኣብ ቃል ትባርካ ብመንፈስካ ሰማይ ጸርካ ተስፋ ብፍቕሪ ህላወና ተማራሪ ኣሚነልካ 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 ከመይ ዘይኣምነልካ ከመይ ዘይኣምነልካ ሰማይ ካብ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ ሰማይ ካብ ተኸፊቱ ክርኢ ህላወኻ። ኣብ ተግባርካ መንፈስካ ሰማይ ጸርካ ብተስፋ ብፍቕሪ ህላወና ተማራሪ ኣሚነልካ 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 ከመይ ዘይኣምነልካ ከመይ ዘይኣምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ ሰማይ እኮ ተኸፊቱ ክርኢ ህላወኻ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ ማሕለኻን ዓለቑን፣ በቲኽናዮ ማሕንቖን ሸረኽን። በርሓው ኢሉ ደጊም እንታይ ተሪፉ? ድርኩኺት በጺሕና ባይታ ተነጺፉ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ወጥሪ፣ ስዒርናዮ፣ ስዒርናዮ ማሕለኻ ዓለም፣ ማሕለኻ ዓለም። በቲኽናዮ፣ በቲኽናዮ ማሕለኻ ሸረፍ፣ ማሕለኻ ሸረፍ። ሕቡእን ውሑዱን ዘይቅዱስ ተጽዕኖ፣ ሕብሩ ዝቀያየር ረቂቕ ተሻምኖ፣ ኣብ ቅድሚ ርዝነትና ሚዛን ግጭት ዋና፣ ከም ግመ ወጋሕታ ኣብ በኒኑ፣ ወርሓ ቢሮ ደጊም እንታይ ተሪፉ፣ ድርኩኺት በጺሕና። መስ፣ መስ፣ መስ ይብል ኣሎ ይረአ ብሓሎ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘመኑ። ደስ፣ ደስ ይበለና ሰናይ ዘመኑ። ሳላ ዝወነና ደረት ኣልባ ዓቕሚ፣ ሳላ ዝሰመርና ኣብ ጸገም ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለም፣ ማሕለኻን ዓለም። በቲኽናዮ፣ በቲኽናዮ ማሕንቖን ሸረኽን፣ ማሕንቖን ሸረኽን። እዛ መሬት ሕድሪ፣ እዛ መሬት ማሕላ፣ ካብ ጻት ናብ ጻት ወሰና ማእከላ፣ ምድረ ገነት ኮይና ክትውራዕ ኩላ፣ ማዕረ ክንቋደሶ በረከት ምድራ። በርሓ ኢሉ ደጊም እንታይ ተሪፉ፣ ድርኩኺት በጺሕና ቦታ ክንመጽእ። መስ፣ መስ፣ መስ ይብል ኣሎ ይረአ ብሓሎ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘመኑ። ደስ፣ ደስ ይበለና ሰናይ ዘመኑ። ረኣይዋ ህርመት ሓደ ልቢ፣ ረኣይዋ ዝፈጠሮ ሓይሊ፣ ረኣይዋ ዲጋታት መሊኡ፣ ረኣይዋ ኣጻምእ ለሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ዝገመድ ክድርብ፣ ረኣይዋ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጸዓት ሓንኮትኮትን። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ወጥሪ፣ ኣብ ጸገም ወጥሪ። በርሃው ኢሉ ዕማም ተጻፊፉ፣ በርሃው ኢሉ ባይታ ተነጺፉ። ውሉይ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ረኣይዋ ህርመት ሓደ ልቢ፣ ረኣይዋ ዝፈጠሮ ሓይሊ፣ ረኣይዋ ዲጋታት መሊኡ፣ ረኣይዋ ኣጻምእ ለሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ዝገመድ ክድርብ፣ ረኣይዋ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጻዕርን ሓንኮትኮትን። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ወጥሪ፣ ወጥሪ፣ ኣብ ጸገም ኣብ ወጥሪ። በርሃዊ ኢሉ ዕማም ተጻቢቑ፣ በርሃዊ ኢሉ ባይታ ተነጺጉ። እውን ኣሎ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። እውን ኣሎ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና።